ዕላል ምስ ንጉስ ዓርከይ መንግስቲ ኢትዮጵያ ተረኪሰን ዳ ኢሉ ንዕላልና ጀመሮ ቀደም ከምዚ ሕጂ ትግራይ እምበር ኢትዮጵያ ጸላኢት ናይ ኩነትን ክበሃል ከይጀመረን ከሎ እቲ ለኪምካ ምዝራብ ሕጂ እውን ኣይተረፈን። ንመራሕቲ ኢትዮጵያ ኣብ እትጸልኣሉ ነታ ሃገር ከም ተጻባኢት ምርኣይ ንመራሕቲ ትግራይ ኣብ ትጽየነሉ እዋን ድማ ነቲ ህዝቢ ኣሕፍሽካ መነሻው ክሳዕ ሕጂ ዘይተጋደፈና ኣገባብ እዩ። ንጉስ ዓርከይ ብመምርሒ እዚ ጊዜያዊ መንግስቲ ኤርትራ ቃናታቱን እናቐያየረ ቃንኡ ዘየመሓይሽ ምዃኑ እውን ክዝክር ተቐሰብኩ። ክንደይ ሰዓድዮም ዝርከሱ ፈገረግር ተኾይኖም ዳ ሰምፕረ ርከስ እምበር እንታይ ዳ ደሊኻ ሕጂ ኸ እንታይም ገይሮም ኣይትሰምዑን ዲኻ እዛ ዓለም ትዛረበሉ ዘላ ጉዳይ ሚእትን ክንደይን ሰባት እዮም ዝብልዎም ዝነበሩ ምሽ ጓሓፍካ ኣርዮ ከለዎም ኢቶም ኣሃ ነቲ ዝሕዝን ዜና ዲኻ ትብል ዘለኻ መንግስቲ ኢትዮጵያ ተረኪሱ እንተበልካንስ ከምዚ ኣብ ልዕሊ ዜጋታቱ ገለ ዝገበረ እዩ መሲሉኒ ጸኒሑ እንታይ ዘረበለኻ ሚሎ ኣብ ማእከል ከተማ ጓሓፍ ክእከብ ከሎ እቲ መንግስቲ እንታይ ገብር ነይሩ? ንድሕነት ዜጋታቱ ዘይሓሊ መንግስቲ እንታይ ዓይነት መንግስቲ ክበሃል እዩ? እንደይ ንስኻ ኻ ትፈልጦ ሱስ መንግስትና ዳ እሞ እንታይ ኻ ክትብል ደሊኻ ዜጋታቱ ትረፖ ዝሓሊ ኮይኑ ተባሂሉ እኮ እዩ ዝሕመ በጃኸባ ሓስየ የብለኒ ከም ነገር እየ ዝብለካ ዘለኹ እቲ ንስኻትኩም ዲክታተርሽፕ ትብሎ እኳ ንርእሱ ሓልየት እዩ። ንኣብነት እዚ ተምሃሮ ናይ ካልኣይ ደረጃ ትምህርቶም ቅድሚ ምውድኦም መንግስቲ ብወፃኢታት ወሲዱ ባዕሉ እናቐለበ ዘምህሮም ባዕሉ ንስኻ ጭቆና ጌርኩም ትወስድዎ ሓልየት እዩ። ዝሓለፈ ግዜ ብዘይ ፍቓድ ተሃንፁ ገዛውቲ ክፈርሱ ከለዉ ባዕሉ ንስኻ ክንደይ ተዛሪብኩም ነርኩም? ብሰንኪ ዘይሕጋዊ ኣሰራርሓ ገዛውቲ ፈሪሱ ሰባት ተዝሞትኸ እንታይ ንበልኩም? እዚ ኣብነታትካ ዳ ክንደይ ማረኺ ይወደይ በለኒ እዚ ንሰብ ሓኒቕካ ምእሳር እውን ካብ ሓልየት እዩ ዝነቅል እምበር እንታይ ዳ ደሊኻ ንድሕነትና ዝጋየቲ ዝኾኑ ሰባት ከይኣሰረ ዳ እሞ መንግስትና ኸመይ ገይሩ ብሰላም ከንብረና? ንስኻ ተሓሰብካዮ ሓድነትና ተዓቂቡ ክነብር ካብ ናይ ደገ ተፀበኻ ክንደይ እንተኾይና ዳ ነዘዚ ጫለ ዳ ክትቀርመሞ እዩ ዘለካ። ስለዚ ጨካነዝ መንግስቲ እሲ ከም ሓልዮት ጌርካ ኢኻ ትቖፅሮ ማለት እዩ። ዘይበዓል ንስኻ ከም ጨካነ ትብልዎ እምበር ከምዚ መንግስቲ እዚ ገይሩ ንዜጋታቱ ዝሓሊ የለን። ብዛዕባ ህዝቡ ዘይሓስብ ተዝነብር እሞ በቃ ናጽነት ኣምፅልኩም እሞ ተረከቡኒ ኢሉ ነዚ ሃገር ጠንጢንዋ ዘይከይድ ርኢኻዮም እንዲኻ ክንደይ ካብ ላዕለዎት ሓለፍቲ ህዝቢ ዘረከቦም ሕድሪ ጠንጢኖም ምስ ዩኤን ተቖፂሮም ሕጂ ኣሽዓት ሓፍቲ ዘለዉ በለኒ እሞ ነዚ መንግስቲ ዕጢልናዮ ኢና ዘለና ኣነ ዳ ንሱ እንድዩ ህይወትካ ምስ ምቓር ዘዕጠለና ዝመስለኒ
እንታይ ኮይኑ የበጃኻ? እንታይ ድዩ ዘይተረዳእካ መሲልካ ሚልዮን? መራሕትናሲ በቃ ፍሉይ ዝበሉ እዮም። ክትጠራጠረሎም ዘይትኽእሉ ውፍያት እዮም። ንኣብነት ዋላ ዘየልዕለልካ ምስ ሓደ ስልማት ኣሎ ንመራሕቲ ሃገራት ኣፍሪቃ ዝዋሃብ ስልጣኖም ተረኪቦም ክንደይ ሚልዮናት ወደይ ዝዋሃቦም። እቲ ኣፍሪቃዊ ቢልዮነር ዝሰልዓሎም ባጀት ዲኻ ትብል ዘለኻ? ብሰላማዊ መገዲ ስልጣኑን ዘሰጋገረ መራሒ ኣፍሪቃ ናይ $5 ሚልዮን መተባብዒ ዋሃቦ። ብህይወት ክሳብ ዘሎ ድማ ኣብ ዓመት $200,000 እናተቐበለ ነበር። ሞሪኻ ፕሬዚደንት ኢሳያሲ ካብ ዘለዎ ሃላኽልኽ ዕሪፉ ብኸፉ እናበልዐ ክነብር መኽኣለ ነይሩ። ንሱ ግና ብኸምዝን ወዲ ኸምዝን ተዓሽዩ ነዚ ሃገር ጠንጢንዋ ክኸይድ ኣይደልን እዩ። ናቱ ረኢሲ ገንዘብ ዘይኮነስ ነፃን ብልፅትን ኤርትራ ምርዓ እዩ። ናይ ብሓቂ ነፃን ብልፅትን ኤርትራ ክርኢ ዝደሊ እንተዝኸውን ደኣ እሞ መንበሩ ብሰላም ዘይሓድግ ብድሕሪኡ ትምዕብል ኤርትራ ከይርኢ ፈርዩ ደኣ ኣይከውን ካብ መንበሪ ስልጣን ምእላይ ኣብዩ ዘሎ። እንተንዛ እንታይ ከዘይርዳእካ እዚ ሰብኣይ እንተዘይሉ ሓንቲ ለይቱ ናይ መሓደርናን ሳሉ እንዲሁ ኩሉ ዝንቀሳቐስ ዘሎ። ኣይና እዩ ተንቀሳቒሱ ማለት ብጀካቲ ንስደት ዝንቀሳቐስ ዘሎ ዜጋ። ዝሓለፈ ክረምቲ ዝሃረመ ማይ ርኢኻ ኣለኻ? ክረምቲ ምፂኡ ክትብለኒ ጥራይ ከይትኸውን። ከምኡ ዘይኮነሲ እቲ ራእይ መርሒና ምርኣዮ ዲጋ ኣዳሃሎ ኸይዱ ዋላ ገለ ኢልኩም ብዙሕ ትዛረቡ ዝነበርኩም ንሱ ግና እንታይ ዓይነት ክረምቲ ከም ዝመፅእ ራእይ ስለ ዝነበሮ ኣብታ ምዕቃብ ማይን ሓመድን ኣተኪሩ ክሰርሕ ሓግዩ። እንኳዕ እሞ ውሕጃ ይወሰዶ ኣብኡ ምቕማጥ ግድን የድልዮ ነይሩ ዶ ትብል? ባዕልኻ ክትሓሰብከዮ ሰብኣይ ብኣካል ኣብኡ ኣሎ ክብልኻ ከለዉ ከመይ ዓይነት ስራሕ ምስራሕካ? ኣነስ በብሓደ ኣብ ኩሉ ተዘዋውርኩ እየ ዝብል ነታ ትሰርዕን ዘይትሰርዕን ጽቡቕ ገይሩ መለለያ ነይሩ። ኣነ ኸ እዚ ዘየድምዕ መራሒ እንተዘየሉ ብዙሕ ነገራት ምተሳለጠ ኮይኑ ስምዓኒ። ሚልዮን ባዕንዛ እኳ ኣፍኩም ዘዛበብኩም ናይ ተዛረብኩም ኣሸጊርኩምና እስከንተ ተረዳእካ እስከ ካልእ ኣብነት ተቕርበልካ። መቸም ናይ ኢትዮጵያ ኣብነት ተቕሪበልካ ኩሉ ግዜ ፀላዕላዕ እዩ ዝብለካ። ኣነስ ዘርኢ ክኢልወካ እኮ እዩ ዝጠራጠር ሓንሳ። ብሽም ዘርኢ ሰባት ንኢትዮጵያ ይሕለቑላዮም ኢልካ ትጠራጥር ተኾንካስ ብኣይ ኣይኮንካን ትጅመር። ናይ ድሕን ሰሚዕናልካ ኣለና። ናይ ደቡብ ሱዳን ኣብነት እየ ክቕርበልካ። ብዚ ኩሉ ነዳዲኦምን ልሙዕ መሬትዮምን ዕጅብ ኣደዳ ጥሜት ከም ዘለዉ ትፈልጥ ዶ? ብኽፉእ ወረ እናፈራርህካ ዲኻ
ንኽፉኡና ከነመስግን ክትገብረና ከመይ ጌረ ድማ ወረዳ ኣካል ኢኻ ናይ ናይጄርያ ኣብነት ዶ ይረክበካ ኣብዚ ግዜ እዚ ኣብ ኣፍሪቃ እቲ ዝበዝሕ ነዳዲ ትልእኽ ሃገር እያ ናይጄርያ 90% ካብ ህዝባ ግና ኣብ ድኽነት እዩ ዝነብር ዘሎ ኣነ እኳ ናይ ናይጄርያ ኢልካ ወላ ናይዛ ጎረቤትና ከይተሓርቀና ዳ እምበር ናይዛ ኢትዮጵያ ዝብሎን ሃገራት ስቕካ ብልዕሊ ላዕሊ ዘሪእኻ ብልጭልጭ ባላሶታት ወላ ገለሲ ናይ ዝበዝሕ ህዝቢ ኩነታት ዘንፀባርቕ ኣይኮነን ትፈልጥ ዶ ኣብ ኢትዮጵያ ክንደይ ሃብታማት ከም ዘለዉ ደቆም ኣብ በዓል ኣሜሪካ ሊኦም ዘመሩ ብገንዘብ ዝጻፍኡ ሰባት ከለዉ 90% ህዝቢ እታ ሃገር ድማ ዝበልዖ ስኢኑ ትሳቐ እዛ 90% ትብላ ዘለኻ ጽብጻብሲ መጽናዕታዊ ድያ ወይሲ ሕክያ እያ ብዝኾነ ግና እቲ ጸገም ኣብዘን ሃገራት ሃብታማት ምህላዎም ድዮ ወይስ ካልእ እታ ሃገር ንኹሉ ሓደ ክትብፅሖ ኸላ ገሊኦም ብጽጋብ ክስንጠቑ ከም ካልኦት ከዓ ካብ ጓሓፍዞም ረኹባት ገለ እንተረኸቡ ክፍትሹ ጎድፍ ክነብሩ ከምዚ ዓይነት ማሕበራዊ ፍትሒ ዘይብሉ ሃገርሲ እንዳቐባሊ ካብ ዝናትናስ ኣጸቢቑ እዩ ዝፍለወ ሓቅኻ እምበር ሕጂ ዝተረዲእካ ካብ ቀደም እውን መዓስሒተዮ ሃብታም ዘይብላ ኩላትና ብድኽነት ንነብረላ ሃገር ከም ዝገበርዋ ኣያታትካ ደኣ እሞ ንመን ንጠፍኦ ዝብላዕ ስኢንካ ደሞ ብጥሜት ሞይትካ ኢኻ ክሳዕ ክንድውስ ኣይበጻሕኩን ንዓኣ እናፈራኩ ግና ነብር ኣለኹ ኣብ ክንዲ ናብራይ ከም መሓይ ዝመጣጠር ካብዚ ዝኽፍእ ከይመጸኒ እናሰጋእኩ ምንባረይ ሓበን መንግስትኻ ኮይኑ ኣሎ ናብራ ተማሒሽ ዳ እሞ ተጻብኦታት እንደበዚሕካ ሰላም መንግስትና ሓያል ዝኾነ እምበር ተጻባትና ዳ እሞ ከንበር ከሆነ እኳ የምትፅሩ ነቲ ኣንበርኪኹና ዘሎ መንግስቲ ዝጸብኡ እንዲኦም በዚሖም ብሰላም ዘንበረና መንግስቲ ክንምስርት ዝከኣለና ዶ መስለካ ካብ ዘለና መንግስቲ ንላዕሊ ዳ እሞ መን ከተምፅእ ትኽእል እንደይ ገለ ባዕልና ንምስርቶ ብድምፅና ንደይቦ ብድምፅና ድማ ነውርዶ ዘገልግለና መንግስቲ ከነቕውም ማለት እየ ምርጫ እንተ ዝግበር እኳ እሞ ፍሉጥ ህዝቢ ኤርትራ ንሻዕብያ ይኽመርፅ ካብ ፕሬዚደንት ኢሳያስ ሓሊፍ እሞ መን ኣለ ወዲ ህዝቢ ዝኾነ ብኩሉ ዝፍቶ ሰብ ኣብነት ዳ ይትፈቱን ኢኻ እምበር ካልእ ኣብነት ዘይነበካ ፕሬዚደንት ሙጋቤሲ ሕጂ 93 ዓመት ትገብር ኣሎ ገና ክመርዕ ቤት ፓርቲኡ ተመሪጹ ኣሎ ትፈለጥ በዓልቲ ቤቱ እንታይ ከም ዝበለት ፕሬዚደንት ሙጋቤ ዋላ ሞይቱ እውን ሬስኡ ክምረፅ ክኢሉ እዩ እዚ እንታይ ማለት ምዃኑ ርዳእካ ኣሎ ሕጂ እውን ሬሳ እዩ ዘለዎ ማለት ኣደኸውን ከመይ ይኮነን ኣይትጋገ ሜታፎር ይበሃላ ነይሩ ዓበይቲ ሰባትሲ ዋላ ሞይቶም እውን ትናቶም ፍልስፍናን ኣካይዳን እዩ ዝመርሕና ከም በዓል ሙጋቤ ጋንዲ ወዳፌ ማንዴላ ዝመሰሉ ሰባትሲ ብቐሊሉ ትረኽቦም ኣይኮኑን ብህይወቶም ማለተይ በካይዶኦም እዮም ከዓ ዝመርሑኻ ኩሉ ተሓዋዊስካ ኣሎ ንጉስ ዓርከይ ከምዚ ጌርኩም ኣደናግሩ ኢሎም ዝለቅኹም ደማ እዮም ዝገዱ ዝሰልጦምና መሰሎም ድዩ ቀደምሲ
ካድራት ክበሃሉ ኸለዉ ካብ ተራ ህዝቢ ሒሽ ዝበሉ ዝመስለና ነይሩ። ሕጂ ግና ካድራትና ካብዞም ሕጂ ዝግብዙ ዘለዉ ንኣሽቱ ክመሃሩ ጽን መባል ከድልዮም እዩ። ጽን እንተበልና ኸ ናይዝኒ ትብሉና ብዓንሳትኩም ትበልዕዎ እምበር ትዛርብዎ መዓስእኑ ኸንኩም ብዝብል ዘረባ ንጉሰ ንዕላልና ናይ ሰሓቕ መዛዘ ምገበረሉ